أرأست زينام هاجراو ربحا إثيوبيا نمرقات مس كالوت هاجراس تجمر بارلمنتاو دبلوماسي تتناخيرو كم زغتل أمباسادر دينا مفتي قليتهم بانكتات قلقالوت لقاح نمبتاح بستفلالي من قدي ناسرحو مخانم أفليتهم كابوتاي أمريكان إنجليزن عطوقات حوتي قبل علم رخب كيح بحريز فتنوو زعبي متقعتي دحر مفشالا وتهدراو سقم تخوصدا 5 خلا قليتان سلام دعنا باللي زخبركم تملكتنا كاب اي تي في مدب قنقوات غرنيا علتاو ماد زينا خاب ساعه جميرو نابهم كبليو ماد زينا نمرحو نازريت بريو حبيركم كصنحي فلما حصر زيناتات نخال اي ولدو ايثيوبيان استفلاليو مدلوات كم استسنادو تغليصوم ابي وصعد نزنبرو نخال اي ولدو ايثيوبيان زقربت او يسعبو نزمت وغنات زخون حمشت مدلوات كم استسنادو تغليصوم قدماي منستر دكتور ابي احمد زقربو وصاو يسعبو اب استفلالي هاجرات زنبرو كالاي ولدو ايثيوبيان ناب هاجروم ياتو خمدلو استطايش عبي كوميتي غليصوم ته كوميتي بزهبو مغلصي نخال اي ولدو ايثيوبيان استفلالي مدلوات كم استسنادو حبيروم فلماينا إثيوبيا سمون تخون باهلن كبرن إثيوبيا نخفلتو زخل مدلاو مخانو تحبيروم بهر سواس تسنادو مغبتاتون كغربويم كالاي وصيتاتن فراتن ايده طبب زغربلو معرافيوم سالساي دما دمصتاتن تلهيتاتن إثيوبيا زغربلو مدلاو تخون استفلاليو مسارحتات موسيقى نحزب زغربلو مدلاو كمزهلون تاغليصوم مبر ربعي بهلاو البسات بهر سواس زغربلو مسندايو حمشاي دما كللاس زلوومن يوكلنا يوم زبلوومن مسحبات توريزم زغربلو مخانو تحبيروم ايت ጌታቸው ረዳ ምስ ምክትል ሐላፊ ምትሕባር ሰብአዊ ጉዳያት ውድብ ሕቡራት መንግስታት ዘትዮም ጊዜያዊ ርእሰ ምሕዳር ክልል ትግራይ አቶ ጌታቸው ረዳ ምስ ምክትል ሐላፊ ምትሕባር ሰብአዊ ጉዳያት ውድብ ሕቡራት መንግስታት ዩኤን ኦቻ አበ ኢትዮጵያ ቦኒ ሙፓካ ዘትዮም እቲ ዘተ ኣብቲ ክልል ብዛዕባ ዘሎ ህልው ኩነታት ሰብአዊ ጉዳያትን ልምዓትን ጠመተ ዝገበረ ምዃኑ ተገሊጾም አይተ ጌታቸው ህልው ኩነታት ትግራይ ንምዕዛብ ብምምጾም ድማ አመስጊኖም ዝተመዛበለ ህዝቢ ናብ መረበቱ ብዘይ መምላሱ ሰብአዊ ሓገዝ ብምቁራጡን ኣብ ዝተፈላለዩ ከባቢታት ትኽልል ብመሰረት ዘጋጠመ ድርቂ ቅልውላው ህዝቢ ትግራይ ካብ እዋን ናብ እዋን ይጋደደሉ ኢሎም ስለዝኾነ ትካላት ገበርቲ ሰናይ ሓገዞም ንኸጠናቐሩ ጻውዒት ተቐሪቦም ምክትል ሓላፊ ቦኒ ሙባካ በግዶም ኣብ ትግራይ ጋጢሙ ዘሎ ድርቂ ኣብ ምንካይን ትግራይ መሊስካ ኣብ ምሕዋይን ምስ ህዝብን መንግስትን ብምትሕባር كم سرح قليتهم أبي موداتها بكتما مقلة عدقرات مس مرحتي كاثوليكويت بيت كريستيان كبابي أوتوكل تزبي تمزابلتن مرحتي اتما أخلن مرحتي هايمانوتن كم سرخبو كبابيت صحفات رئيسا محدار تخلل زرخابني حابريتام يرد بروجكت توريزم ديندي إيكو ونشي ببركي هاجر زقلت لمعات توريزم يخبلو منيستر مكلخال هاجر دكتور أبراهام بلاي قليتهم اتوم منيستر أبزهبو مبرهي منقستي زلو هافتي نعود توريزم بزدع من قدي نملماع زي تفليق ولا حساب مهاب يسرح الليلهم نابنت بروجكت توريزم دندي إيكو ونشي بزح ربحا 5 لورد يوم እቲ ከባቢ ንስፖርት ምህዳስን ጥዕናን ከምኡውን ካልኦት ማሕበራውን ቁጠባውን ጉዳያት ተመራፂ ከም ዝኾነ ድማ ተዛሪቦም መሰረት እዚ ፕሮጀክት ቱሪዝም ደንዲ ኢኮ ወንጪ በብርካ ሃገር ዝግለጥ ልምዓት ቱሪዝም ኢሎም ክብል ግልጋሎት ዜና ኢትዮጵያ ጸብጽበው أب ربحات بر بحري زت أمتزت أب يونيفرسيتي جما يسالت اللهم
ኣብ መንጎ ኢትዮጵያን ሶማሊላንድን ዝተኸተመ ስምምዕነት ንዞባዊ ሰላምን ልምዓትን ልዑል ረብሓ ከም ዘለዎ ዝገልጹ መጽናዕታዊ ጽሑፋት ብምቕራብ ዘተ ተገይርሎም እዮም። ኣብቲ መጽናዕቲ ኢትዮጵያ በር ባሕሪ ንምርካብ ምስ ሶማሊላንድ ዝኸተመቶ ስምምዕነት ብዙሕ ረብሓ ከም ዘለዎ ተገሊጾም። ባህጊ ኢንቨስትመንት ሃገራት ወጻኢ ንኽውስኽን ብመንጽር ብሄራዊ ድሕነት እውን ልዑል ግደ ከም ዘለዎ ኣብቲ መጽናዕቲ ተሓቢሮም። ኢትዮጵያ ብመትከል ሂብካ ምቕባል ሓቢርካ ናይ ምልማዕ ሕቶ ምቕራባ ፍትሓውን ናይ ዝኾነ ይኹን ረብሓ ዘይዳፋእን ከም ዝኾነ ተሓቢሩ። ሚኒስቴር ደቂ ኣንስትዮን ማሕበራዊ ጉዳያትን ፌደራል ንክልል ትግራይ 5 ሚልዮን ብር ሓገዝ ኣበርኪቶም። ብሚኒስትራት ፌደራል ዝተመርሐ ጉጅለ ልኡኽ ዝተፈላለዩ ሓገዛት ሒዙ መቐለ ዝኣተወ እንትኸውን ምስ ዝምልከቶም ኣካላት እውን ተረኺቡ እዮም። ህዝቢ ትግራይ ብከቢድ ሓደጋ ድርቂ ወዲቑ ይርከብ ዝበላ ሓላፊት ቢሮ ፋይናንስ ትግራይ ዶክተር ምሕረት በየነ መሃያ ዘይተኸፈለ ሰራሕተኛ ስለ ዘለና ነዚ ንምፍታሕን ህዝቢ ትግራይ ንምድሓንን ህፁፅ ሓገዝ የድሊ ክብላ ነቶም ልኡኻት ገሊፀና ኣሎም። ኮሚሽነር ኮሚሽን ጉምሩክ ኣይተ ደበሌ ቀበታ ብወገኖም ህዝቢ ትግራይ ንምሕጋዝ ዝተፈላለዩ ኣልባሳትን ምግቢ ተንከፍ ሓገዝ ሒዝና መፂና ኣለና ድሕሪ ምባል ነቲ ኣብ ትግራይ ጋጢሙ ዘሎ ሓደጋ ንምምካት ተሓጋጊዝና ክንሰርሕ ይግባእ ኢሎም። ሚኒስተር እቶት ወይዘሮ ኣይናለም ንጉሴ ብግድአን ህዝቢ ትግራይ ዘላቒ ፍታሕ ክረክብ ዝኽእል ናብ ንቡር ስርሑን ልምዓቱን እንትምለስ እዩ ድሕሪ ምባል ኩሉ ኣካል ሓጋዛይ ክኸውን ኣለዎ ኢለን። ኩናት ኣዝዩ ከቢድ እዩ፣ ስለዚ ህዝቢ ትግራይ ዘላቒ ፍታሕ ንኽረክብ ሓቢርናን ተዋዲድናን ክንሰርሕ ኣለና ዝበላ ሚኒስትር ደቂ ኣንስትዮን ማሕበራዊ ጉዳያትን ዶክተር ኤርጎጌ ተስፋዬ እቲ ሓገዝ 5 ሚልዮን ብር ኣረኪበን። ብዝርዝር ናብ ዝሓዝናዮም ጉዳያት ክንሓልፍ። ባንክታት ግልጋሎት ልቃሕ ንምብፃሕ ብዝተፈላለየ መንገዲ እናሰርሑ ምዃኖም ኣፍሊጦም። ግልጋሎት ሃገራዊ መለለይ መንነት ምጅማሩ ልቃሕ ንምብፃሕ ከም ዝሕግዝ ድማ ተሓቢሮም። ንፀብፃብ ቅድስት ማሞ ኣባድ ደመቀ ኣብ ኢትዮጵያ ኣብ መንግስታዊ ወይ ድማ ውልቃዊ ባንኪ ገንዘቦም ካብ ዝዓቕሩ ልዕሊ 25 ሚልዮን ዜጋታት እቶም ኣስታት 400,000 ተረባሕቲ ግልጋሎት ልቃሕ ምዃኖም መረዳእታታት ይሕብሩ። ኣብ ዘፈር ሕርሻ ንዝተዋፈሩን ንደቀቕትን ኣናእሽተይን ዘፈራት ባንኪ ኦሮሚያ ልቃሕ ምሃቡ ዋና ፈጻሚ ስራሕ እቲ ባንኪ ተፈሪ መኮንን ሓቢሮም። የሀገራችን የብድር ተደራሽነት እንደምናውቀው ፍትሃዊ አይደለም። ከም ዝፍለጥ ተበጻሕነት ልቃሕ ሃገርና ፍትሃዊ ይኮነን። በብርካ ሃገር ልቃሕ ዝወሃብ ንዓበይቲ ማሕበረሰብ ንግዲ ጥራሕ ምዃኑ ንፈልጥ ኢና። እዚ ሚዛኑ ንክሕሉ ካብ ዝሰርሑ ባንክታት ሓደ ኢና። ብመዳይ እዚ ንሕርሻ ሰፊሕ ልቃሕ ኢና ንህብ። ግልጋሎት ልቃሕ ብዝተፈላለዩ መማረፅታት ዲጂታል ንምቕራብ ምድላዋት ይገብር ምህላው ዝሓበረ ባንኪ ኣዋሽ ኮይኑ ግና ብሄራዊ መለለይ መንነት ከም ዘድሊ ግድን ምዃኑ ዋና ፈጻሚ ስራሕ እቲ ባንኪ ፀሓይ ሽፈራው ገሊጾም። ከህዝቡ በቁጠባ መልክ የተሰበሰበ ገንዘብ ነው። ባንክታት ዝህቦ ልቃሕ ካብ ህዝቢ ብመልክዕ ዕቋር ዝተዋለለ ገንዘብ እዩ። እዚ ብኣግባቡ ናይ ምምሕዳር ሓላፍነት ኣለዎም። እዚ እንተዘይ ማሕዲሮም ነቲ ገንዘብ ተሓተቲ እዮም። ካብዚ ብምብጋስ እዩ ናብ ዋሕዝ ዝኸዱ። እዚ ድማ እናተማሓየሸ ክኸይድ እዩ። ልቃሕ ናይ ውሕዳት ከይኮነስ ናይ ብዙሓት እዩ ዝኸውን። ኣብዚ ሕዚ እዋን ባንክታት 86 ሚታዊ ልቃሕ ንውልቀ ዘፈር እናሃቡ ምዃኖም ዋና አማሓዳሪ ባንክ ብሔራዊ ኢትዮጵያ ማሞ ምህረቱ ሓቢሮም። የባንክ ዘርፉ የሚያመነጨውን ብድር ዘፈር ባንኪ ዘፈልፍሎ ልቃሕ መብዛሕትኡ ንትካላት መንግስታዊ ልምዓት እምበር ውልቀ ዘፈር እኹል ልቃሕ ይረኽቡን ዝብል ጥርዓን ይቐርብ ነይሩ። ኣብዚ ሕዚ እዋን ባንክታት ንውልቀ ዘፈር ዝህብዎ ልቃሕ እንተተዓዚብና 86 ሚታዊ ናብ ውልቀ ዘፈር እዩ ዝኸይድ። ልቃሕ ንምሕታት መትሐዚ ዝሕተተሉ ኣሰራርሓ ኣብ ቀጻሊ በኣሰራርሓ ዲጂታል መፍትሒ ከም ዝረክብ ማሞ ምህረቱ ኣረድዮም። የዲጂታል ስርዓቱ እየተስፋፋ በሚሄድበት ጊዜ ስርዓት ዲጂታል እናሰፍሐ ኣብ ዝኸደሉ እዋን ባንክታት ብዘይ መትሐዚ ልቃሕ ዝህብሉ ስርዓት ምፍጣር ይከኣል እዩ። መረዳእታ መሰረት ዝገበረ ስርዓት ልቃሕ ዝወሃበሉ ስርዓት ክዝርጋሕ እዩ። ነዚ ድማ ኣብ ዲጂታል ዝስራሕ ስራሕ ክውስኽ እዩ። ኣብ ኢትዮጵያ ናይ መንግስቲ ሓዊሱ 32 ባንክታት ከም ዝርከቡ ተሓቢሩ። ሃገራዊ ረብሓ ኢትዮጵያ ንምርጋጽ ምስ ካልኦት ሃገራት ዝተጀመረ ፓርላሜንታዊ ዲፕሎማሲ ተጠናኺሩ ከም ዝቕጽል ኣምባሳደር ዲና ሙፍቲ ገሊጾም። ቅንያት ዲፕሎማሲ ሎም መዓንቲ ኣብ ሙዚየም ሳይንስ ኣዲስ ኣበባ ተኸፊቱሎም።
سلومون هايليوسوس السنادي ولو بريو برهانم أب بايتو وكلت هزبي أبال قوامي كوميتي سلامن ركب وزعن كمون أبومبر كوميتي محزنات حبرة أوروبان هاجرات معراب أوروبان أمباسادر دينا مفتي مس تلفزيون إثيوبيا أبزنبرم صانحيت كم زبلوو هاجرات بمنجدي بارلمنتاوي دبلوماسي ننحدحدن أبزكايدو ركب أبهنصت ባህሊ ዲሞክራሲ ዝለዓለ ዓቕሚ ዝሃንጻሉን ልምዲ ዝለዋወጣሉን መድረኽ ከም ዝረኽባ ይዛረቡ ዲሞክራሲያዊ ስርዓት በሀገር እንዲሰፈን ዲሞክራሲያዊ ስርዓት ክዓስል ዲሞክራሲያዊ አሰራርሓ ክዕምብ ስልጡን ርክብ ኣመንጎ ህዝብታት ኣመንጎ ፓርቲታት ኣብ መንጎ ጉጅለታት ክህሉ ሰላማዊ ልዝብ ክህሉ ካብ ጉልበት ሓይሊ ዝረሓቐ بسلطون منجدي بمتكل هبكا مقبال زقعز ركب نخفتر لمدي نمن لوات زحجزي ببارلمنتاوي دبلوماسي كالوت حجرات أبهنصت ديمقراطي زتوقعزو كيدي زقات أمن عنقفات زلو عدلات أبجبوت إنهاتنا خناتات انتاي كجبر كم زلو كاب أن تمكرو مقسام نجمر لنا أب إثيوبياون زمعبله ديمقراطياوي تكالات بارلما كاب زلوون حجرات تمكرو نمقسام كموسيتو دما ባህሊ ዲሞክራሲ ንምምዕባል ፓርላሜንታዊ ዲፕሎማሲ ሓጋዛ ገደ ከም ዝህልዎ አብርሃም ወይም ኢንፋክት ዲሞክራሲን በማበልጸግ ረገድ ግደ ፓርላሜንታዊ ዲፕሎማሲ ኣብ ምምዕባል ዲሞክራሲ ኣዝዩ ዓብይ ብፍላይ ዲሞክራሲያዊ ዝኾኑ ትካላት ፓርላማ ኣብ ዘለወን ሃገራት ነቲ ዲሞክራሲ ንሱ ብኸመይ መልክዑ ከም ዝተግበርኦ ካብአን ልምዲ ንምውሳድ ናሃትና እውን ብዝተወሰነ ደረጃ ዘለና ልምዲ ኣድላይ እንትኸውን ንምሃብ ዝሕግዝ እዩ በዚ መዳዚ ጽቡቕ ጅማሮ ኣሎ ኮይኑ ግን ኣብ ቀጻሊ ብዙሕ ስራሕ ይስተርፍ ኢትዮጵያ ምስ ዝተፈላለያ ሃገራት እተካይዶ ምትሕባር ንግዲ ኢንቨስትመንት ቱሪዝም ከምኡውን ስግግር ቴክኖሎጂ ውጽኢታዊ ንክኸውን ፓርላማ ኢትዮጵያ ምስ ዝተፈላለያ ሃገራት ምሕዝነታዊ ርክብ እና መሰረታዊ ይርከብ ከም መብርሂ አምባሳደር ዲና ዓለም አቀፍ ግንኙነትን ለማሳለጥ እርስ በርስ የፓርላመንታሪ ግንኙነት መኖር አለበት ዓለም ለኻዊ ርክብ ንምስላጥ ፓርላሜንታዊ ሕድሕዳዊ ርክብ ኣገዳሲ እዩ ልምዲ ክለዋወጣ ክደጋገፋን ኣብ ዝተፈላለየ ዓውዲ ክራኸባን ኣለወን ኣብ ዓውዲ ንግዲ ኢንቨስትመንት ስግግር ቴክኖሎጂን ዝኣመሰሉ ሃገራት ንኽተሓበራ ፓርላማ ነዚ ኩነታት ዘሳልጠሉ ጻዕሪ ሕዚ ተጀሚሩ ኣሎ ኣነ ሕዚ ኣባል ባይቶ ስለ ዝኾንኩ ምስ ኩለን ሃገራትን ክፍለ ዓለማትን ኮሚቴ ምሕዝነት ተመስሪቱ እዩ ንኣብነት ኣነ ዝመርሖ ኮሚቴ ምሕዝነት ሕብረት ኣውሮፓን ሃገራት ምዕራብ ኣውሮፓን ኣሎ ምስ ሃገራት ኤስያ ሃገራት ሰሜን ኣሜሪካ ምስ ኣውሮፓን ሃገራት ኣፍሪካን እውን ብተመሳሳሊ ኣለዉ ጉዕዞ ዲፕሎማሲ ኢትዮጵያ ዘርኢ ቅንያት ዲፕሎማሲ ሎማዓንቲ ኣብ ሙዚየም ሳይንስ ብወግዒ ተኸፊቱሎ زينة دقام كوربوريشن لمعات باركتات إندستري إثيوبيا مس 11 سب هفتوش تعدن وصلنا أن مسرح زخل سند اسم معنات كتيموم أبت سند وانا فتح مسرح كوربوريشن أكليلو تادسن توم سب هفتن كتامو من بيرام توم سب هفتي بحموش تستفلاليو باركتات إندستري بمتاو نخسر زخل اسم معنات كم زخونة تقليتهم بمسارات زياب باركتات إندستري مغلا جمان بوليلمين أب حدهم 3 كوبانيات كاتو يمتبهلهم استرفو خلت سب هفتر ما بباركتات إندستري بحر دارن كلينتون كم زاتو تقليتهم توم سب هفتي بعود أجرو بروسيسينج ألباساتن جرك أمريكي مدحانيت مفراي بلاستيكن كوافر مخانم تحبيرهم 11 سب هفتي بدمرو لعلى 100 مليون دولار كابيتال زمزقبن تخنو 31 شح كاري مترو مفراي شيدن 4.5 هكتار زلمع مريتن بمركاب ناب السراح همزاتو تقليتهم أسات 50 شح نزخونو حرستوت زلاق زخونة متأسار عداقان نلعلى 5 شح زخونو زيقاتات دماء عدل سراح زفترون مخانم تحبيرهم